ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሰሉስ 11 ሰነ 2019 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ባዕሉ ብዝሰንዓ ጃልባ ካብ ሆላንድ ናብ ብሪጣንያ ክሰግር ዝፈተነ ኤርትራዊ ናብ ኢጣልያ ክስጎግ እዩ። ኣብ ሱዳን ምዕጻው ትካላትን ስራሕ ደው ናይ ምባል ኣድማን ይቕጽል። ጅቡቲ መራኽብ ኲናት ኢራን ኣብ ገማግም ባሕራ ከም ዘይተጸግዕ ገሊጻ። هذه إذاعة إرنا. هنا إذاعة إرنا الدولية. ዕለታዊ ዜና። ባዕሉ ብዝሰንዓ ጃልባ ካብ ሆላንድ ተበጊሱ ናብ ብሪጣንያ ንምስጋር ዝሓለነ ኤርትራዊ ሓታቲ ዑቕባ ናብ ኢጣልያ ክስጎግ ምዃኑ ማዕከን ዜና ቴሌግራፍ ሓቢሩ። እቲ ስሙ ዘይተጠቕሰ ወዲ 26 ዓመት ኤርትራዊ ካብ ፕላስቲክ ዝተሰርሐ ናይ ፊዮሪ ዓታሩ፣ ንኣሽቱ ጀሪካናትን ስፑኞታትን ገይሩ ብዝሰንዓ ጃልባ ዩምደን ካብ ዝተባህለ ገማግም ባሕሪ ሆላንድ ድሕሪ ምብጋሱ እዩ ብሰንበት 2 ሰነ ብኣባላት ድሕነት ሓደጋ ባሕሪ ተታሒዙ። ዕላምኡ ድማ ናብ ብሪጣንያ ብምእታው ዑቕባ ንምሕታት እዩ ነይሩ። እቲ ኤርትራዊ ክሳብቲ ዝቐረበ ገማግም ባሕሪ ንምብጻሕ እንተወሓደ ኣስታት 100 ኪሎ ሜተር ንውሓትን ቀዝሒ ዝዓብለሎ ኩነታት ኣየርን ክብድህ እዩ ተበጊሱ ነይሩ። ኣብ ሰሜናዊ ባሕሪ እናጀለበ ድሕሪ ምትሓዙ፣ ኣብዚ እዋንዚ ኣብ ትሕቲ ቁጽጽር ፖሊስ ሆላንድ ይርከብ። ኣብ ኢጣልያ ናይ ዝኣተወሉ ኣሰር ኣጻብዕቲ ስለ ዝተረኽበ፣ ብመሰረት ሕጊ ዳብሊን መንግስቲ ሆላንድ ናብ ኢጣልያ ክመልሶ ምዃኑ እቲ ጸብጻብ ይጠቅስ። ኣብ ካርቱም ወተሃደራዊ ባይቶ ሱዳን ስልጣኑ ናብ ሲቪላዊ መንግስቲ ከሰጋግር ዝጽውዕ ምዕጻው ትካላትን ስራሕ ደው ናይ ምባልን ኣድማ ይካየድ ኣሎ። እዚ ካብ ሰንበት 9 ሰነ ኣትሒዙ ዝቕጽል ዘሎ ኣድማ፣ ነታ ድሮ ብቁጠባ ተሃስያ ዘላ ሱዳን ብዝበኣሰ የዳኽማ ምህላዉ ተንተንቲ ቁጠባ የረድኡ። ሓይልታት ጸጥታ ናይቲ ወተሃደራዊ ጉጅለ ነቲ ዝካየድ ዘሎ ኣድማን ተቓውሞን ንምብታን ኣብ ዘካይድዎ ዘለዉ ስርሒታት ብውሕዱ ኣርባዕተ ሰባት ተቐቲሎም። እቲ ወተሃደራዊ ጉጅለ ብ3 ሰነ 110 ሰባት ብተመሳሳሊ መንገዲ ድሕሪ ምቕታሉ፣ ኣብታ ሃገር ብዝበኣሰ ኣድማ ኣብ ውሽጢ ትሽዓተ ኣዋርሕ ምርጫ ክካየድ ምውሳኑ ይዝከር። ሕብረት ኣፍሪቃ ድሕሪ እቲ ህይወት ዓሰርታት ሰባት ዝቐዘፈ ስጉምቲ እቲ ወተሃደራዊ ጉጅለ ንሱዳን ካብ ሕብረት ኣፍሪቃ ገሊልዋ ይርከብ። ህዝቢ ሱዳን ይኹን ሕብረት ኣፍሪቃ እቲ ወተሃደራዊ ጉጅለ ኣብ ዝሓጸረ ግዜ ስልጣኑ ናብ ሲቪላዊ ምምሕዳር ከሰጋግር እዮም ዝጽውዑ። ጅቡቲ መራኽብ ኲናት ኢራን ኣብ ገማግም ባሕራ ከም ዘይተጸግዕ ገሊጻ። እታ ሃገር ነዚ ትገልጽ ዘላ፣ መራኽብ ኲናት ኢራን ኣብ ወደብ ጅቡቲ ከም ዝተጸግዓ መርበባት ሓበሬታ ሃገራት ዓረብ ድሕሪ ምሕባረን እያ። ኣምባሳደር ጅቡቲ ኣብ ስዑዲ ዓረብ ዱይዓዲን ባማካርማ ብሰንበት 9 ሰነ ኣብ ዝሃቦ ጋዜጣዊ መግለጺ፣ ኣብ ጅቡቲ ዝተጸግዐ መርከብ ኢራን ከም ዘየለ ኣረጋጊጹ። ንሱ ብተወሳኺ፣ ጅቡቲ ድሕሪ እቲ ምስ ኢራን ዝነበራ ዝምድና ምብታኻ፣ ኣብዚ እዋንዚ ዝኾነ ዓይነት ርክብ ከም ዘይብላ ኣፍሊጡ። ኣብዚ እዋንዚ ኣብ መንጎተን ብስዑዲ ዓረብ ዝምርሓ ሃገራት ዓረብን ኢራንን ዝጸንሐ ምትፍናን ኣብ ጥርዙ ዓሪጉ ይርከብ። ኢራን ነዳዲን ዘመላልሳ መራኽብ ስዑዲ ዓረብ ኣጥቂዓ ክትብል ስዑዲ ዓረብ ትወቅስ ከም ዘላ ይፍለጥ። ዝኸበርኩም ሰማዕትና፣ ዜና ኣብዚ ይፍጸም። إذاعة إرنا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ኤርትራን ከባቢኣን ኣብ ማዕከናት ዜና ዓለም። ሰላም ዝኸበርኩም ተኸታተልቲ መደብ ኤርትራን ከባቢኣን፣ ከመይ ትቕንዩ? ብቐረባ ትከታተልዎ ከም ዘለኹም ዜናታት ከባቢና፣ ሰላማዊ ምስግጋር ስልጣን ህዝቢ ሱዳን ብዝቖጸየ ኢሰብኣዊ ተግባራት መኮንናት ሱዳን ተዓብሊሉ ቀንዩ ኣሎ። ቅድሚ ክልተ ወርሒ፣ ልክዕ ከምዛ ዕለት 11 ሚያዝያ 2019፣ ህዝቢ ሱዳን ብውዕዉዕ ህዝባዊ ናዕቢ ንኣልበሽር ካብ ስልጣን ኣልዩ፣ ኣብ ጎደናታት ሃገሩ ዓሊሉን ዘሊሉን። እንተኾነ፣ እቲ ኣብ ምእላይ ስርዓት ኣልበሽር ልዑል ተራ ዝነበሮ፣ ንክልተ ወርሒ ብሽምግልና ውሽጥን ግዳምን ስልጣን ናብ ሲቪላዊ ጉጅለ ክሰጋገር ክሕተት ዝጸንሐ ወተሃደራዊ ሓይሊ፣ ኣይፋለይን ብምባል፣ ንተቓውሞ ህዝቢ ብሓውን ብረትን በቲንዎ። ዛጊት ከኣ ካብቲ ለውጢ ዘስገደደ ሰላማዊ ሓይሊ ልዕሊ 100 ሰባት ሞይቶም ኣለዉ። ዓለም በቲ ፍጻሜ ሰንቢዳን ሓዚናን ኩነኔኣ ገሊጻ። ሕብረት ኣፍሪቃ ወተሃደራዊ ሓይሊ ሱዳን ስልጣኑ ንህዝቢ ከረክብ ብምጽዋዕ፣ ክሳብ ሲቪል ዝመርሖ ህዝባዊ መንግስቲ ዝቐውም፣ እታ ሃገር ካብ ኩሉ ንቡር ንጥፈታት ሕብረት ኣፍሪቃ ኣጊድዋ። ሕቡራት ሃገራትን ሕብረት ኤውሮጳን እውን ነቲ ጻውዒት ደጊፈንኦ ኣለዋ። ናይ ሎሚ መደብ ኤርትራን ከባቢኣን እምበኣር፣ ይትረፍ ንዘይተቐረብካሉ፣ ንዝሰራሕካሉ ለውጢ እውን ከተመሓድሮ ቀሊል ኣይኮነን ብዝብል ኣርእስቲ፣ ካብ ሱዳን እንታይ ክንመሃር ከም እንኽእል ክድህስስ እዩ። ምክትታልኩም ንዕድም። هذه إذاعة إرنا. هنا إذاعة إرنا الدولية. ሓሙስ 11 ሚያዝያ 2019፣ እቲ ንሱዳን ብሓይሊ ብረት ን30 ዓመታት ዝረገጻ ዑመር ኣልበሽር ብሓይሊ ህዝቢ ካብ መንበሩ ተኣልዩ። ግን ከኣ በሽር ብድምጺ ህዝቢ ጥራሕ ኣይኮነን ተኣልዩ። ሓይልታት ምክልኻል ሱዳን ነቲ ኣብ ኣፍደገ ቀጽሪ ምምሕዳሩ ኮይኑ ለውጢ ደልዩ ዝጭድር ዝነበረ ህዝቢ ስለ ዝተሓባበረ እዩ በሽር ካብ ስልጣኑ ወሪዱ እምበር፣ ሓውን ዓረርን ንዝሓዘ ሓይሊ ድምጽን ነድርን ጥራይ ዝዓጠቐ ሰላማዊ ህዝቢ ክስዕሮ ኣይክእልን እዩ። ሓይልታት ምክልኻል ሱዳን ልክዕ ከም ሓይልታት ምክልኻል ግብጺ ኣብ ጎድኒ እቲ ለውጢ ዝጽውዕ ዝነበረ ሰላማዊ ህዝቢ ደው ስለ ዝበሉ ግን፣ እቲ ብሰላማዊ መንገዲ ስልጣን ናብ ህዝቢ ከረክብ ብተደጋጋሚ ዝሕተት ዝነበረ ዑመር ኣልበሽር ካብ ቤት ጽሕፈቱ ብሓይሊ ክወጽእ ተገዲዱ። ድሕሪ ክንደይ ዓመታት ሕሱም ናብራ፣ ብድምጹ ዓወት ዝተጎናጸፈ ደላይ ለውጢ ህዝቢ ኣብ ጎደናታት ሃገሩ ምስ ኣባላት ሓይልታት ምክልኻሉ ሳዕሲዑን ዘሊሉን። ነተን ከም ቁሪ ዝፈርሐን ዝነበረ ድሩዓት መካይንን ታንክታትን ደይብወን። ሰራዊት ሱዳን ከም ሰራዊት ግብጺ ንሙባረክ ኣብ ዝኣለየ ሰውራ ጽድያ ኣብ ጎድኒ ህዝቢ ደው ስለ ዝበለ ተሞጊሱን ተወዲሱን። እንተኾነ እቶም ንፕሬዝደንት ዑመር ኣልበሽር ካብ ስልጣኑ ንምእላይ ዝተሓባበሩ መኮንናት ናይ ገዛእ ርእሶም መሰጋገሪ መንግስቲ ከም ዝመስረቱ ምስ ሓበሩ፣ ደላይ ለውጢ ህዝቢ ኣይተቐበሎምን። ኣልግሱልና ኢልዎም። ንሳቶም ከኣ ንሕና እውን ኣካል እቲ ለውጢ ስለ ዝኾንና ኣይነልግስን ኢና ኢሎም። ብቓልዕን ከውልን ንሰራዊትን ሲቪልን ዘረዳድኡ ሞያውያን ሽማግለታት ካብ ቀረባን ርሑቕን ንኻርቱም ተላኢኾም። እቶም ሰብ ጉዳይ ንዑ ኣይፋልኩምን፣ ነዚ ጀሚሩ ዘሎ ናይ ለውጢ ተስፋ ኣይተበላሽውዎ፣ ተረዳዲእኩም ሓደ ናይ ሓባር መሰጋገሪ መንግስቲ መስርቱ ተባሂሎም ተለሚኖም። ግን ብረት ዝዓጠቑን ዘይዓጠቑን ኣሻፈረኝ ኢሎም። እቶም ሲቪል ጠቕሊልኩም ተኣለዩ ክብሉ፣ እቶም ዕጡቓት ከኣ ንሕና እውን ኣካል እቲ ለውጢ ኢና፣ ብዘይ ብኣና ኣይከውንን ኢሎም ክከራኸሩ ድሕሪ ምጽናሕ፣ እቲ ክጽመም ዘይከኣለ ብረት ዝዓጠቐ ወገን ሓይሊ ተጠቒሙ 100 ሰላማውያን ሰባት ምቕታሉ መዛረቢ ማዕከናት ዜና ኮይኑ ቀንዩ ኣሎ። ካብ ሱዳን ግን እንታይ ክንመሃር ንኽእል? ካብ ሱዳን ጥራሕ ዘይኮነ፣ ካብ ኩለን ጎረባብትናን ዞባናን፣ ካብ ኢትዮጵያ፣ ሶማል፣ ጅቡቲ፣ ስግር ማዕዶ የመንን ስዑድን፣ ካብ ምብራቕ ኣፍሪቃ፣ ኬንያን ኡጋንዳን ክንመሃርን ክንምኮርን ዕድል ኣሎና። ከም እንፈልጦ፣ ነፍሲ ወከፍ ሃገርን ህዝብን ነናይ ገዛእ ርእሱ ባህልን ታሪኽን ኣለዎ። ኣብ መስርሕ ከኣ ንኣመሰራርታ ሃገርን ሃገራውነትን ዘንጸባርቕ፣ ንታሪኹን ባህሉን ዘድምቕን ዘጉልሕን ያታዊ ክብርታት ሃኒጹን ነዲቑን እዩ። ታሪኽናን ታሪኽ ቀረባ ጎረባብትናን ኣጽብብ ኣቢልና እንተወሲድናዮ፣ እዘን ሕጂ ስርዓት ዝቕይራን ኣብ ለውጢ ምቕያር ዘሎናን ሃገራት ነናይ ገዛእ ርእስና ፍሉይነትን ተመሳሳልነትን ኣሎና። እዚ ቅድሚ ክልተ ወርሒ ካብ ስልጣን ዝተኣለየ ን30 ዓመታት ብምልኪ ዝገዝአ ፕሬዚደንት ሱዳን ዑመር ኣልበሽር ኣብ 1989 እዩ ብወተሃደራዊ ዕልዋ ናብ ስልጣን መጺኡ። ሓንሳብ ንመወዳድርቱ እናኣሰረን እናሳደደን ብሓይልን ዓመጽን፣ ካልእ ሳዕ ብፍታው ህዝቢ ን30 ዓመታት ኣብ ስልጣኑ ጸኒሑ። እቲ ድሕሪ ናይ 17 ዓመታት ብረታዊ ቃልሲ ንደርግ ስዒሩ ኣብ ኣዲስ ኣበባ መንግስቲ ዝተኸለ ሕብረ ብሄራዊ ውድብ ኢህወደግ ከኣ፣ ልክዕ ከም ናይ በሽር፣ ሓንሳብ ብፍታው ህዝቢ፣ ዝበዝሐ ግዜ ግን ተዓሚጽናን ተሰሪቕናን ብዝብል ደምን ሞትን ዘኸተለ ስማዊ ምርጫታት እዩ ክሳብ ሕጂ ኣብ ስልጣን ጸኒሑ ዘሎ። እቲ ድሕሪ ናይ 30 ዓመታት መሪር ብረታዊ ተጋድሎ፣ መሓውር መግዛእቲ ኣረብሪቡ፣ ኣብ ኣስመራ ስልጣን ዝተቖጻጸረ ፕሬዚደንት ኢሳያስ ዝመርሖ መንግስቲ ኸኣ፣ ንኹሉ ተስፋታት ህዝብን ተጋደልቱን እናቐተለ፣ ብዘይ ድምጽን ቆጽልን ን28 ዓመታት ሃገር ይርምስን ህዝቢ ይብትንን ኣሎ። እዞም ሰለስተ ስርዓታት ጥራሕ እንተወሲድና እኳ፣ ሰለስቲኦም ህዝባዊ ዲሞክራስያዊ መንግስቲ ክንተክል ኢና፣ ኣብ መቓብር ናይቲ ዝወድቕ ስርዓት ህዝቢ ዝዓግበሉን ዝኾርዓሉን ብድምጹ ዝዋስኣሉ ፖለቲካዊ ስርዓት ክንምስርት ኢና ኢሎም ዝተበገሱን ዝተቓለሱን፣ በሽር ብዕልዋ ብቋራጭ፣ ኢሳያስን መለስን ግን ብቓልሲ መጺኦም ምልካዊ ስርዓት መስሪቶም ህዝቦም ዝጠለሙ ስርዓታት እዮም። ስለ ዝኾነ ኸኣ ምሕደርኦም ዝመረሮ ህዝቦም ኣብ ዝተፈላለየ እዋን ተቓውሞ ስለ ዘስምዐ ብሓይሊ ክርገጽን ክጉዕጸጽን ጸኒሑ። ብልሽውንኦም ምጻርን ምጽማምን ምስ ሰኣኖ ኸኣ በብዝጠዓሞ መንገዲ ብሰላማዊ ኣገባብ ተወዲቡ ብህዝባዊ ናዕቢ ካብ ስልጣን ዝጸርጎም ዘሎ። ን27 ዓመታት ብምልኪ ተረጊጹ ብስም ፈደራላዊ ምምሕዳር ብብሄርን ዓሌትን ተመቓቒሉ ዝተረግጸ ህዝቢ ኢትዮጵያ ኣብ ዝሓለፈ ሰለስተ ኣርባዕተ ዓመታት ብሓውን ብረትን እናተቐትለ እምቢ ንምልኪ ብምባል ዳርጋ ኣብ መላእ ኢትዮጵያ ህዝባዊ ናዕቢ ወዲቡ ነቲ ረጊጹንን ዓሚጹንን ዝብሎ ህወሓት ካብ ስልጣን ኣልይዎ። ህወሓት ኣብቲ ባዕሉ ዝመስረቶን ዝመርሖን ውድብ ኢህወደግ ብፍላይ ክሳዕ ሕልፈት መለስ ዜናዊ ንልዕሊ ርብዒ ዘመን ናይ ገባርን ሓዳግን ተራ እዩ ነይርዎ። ንዓና ጨፍሊቑ ሃብትን ንብረትን ህዝቢ ኢትዮጵያ ንትግራይ የጉዕዞ ኣሎ ብዝብል ስምዒት ዝተደፍኡ ብሽቕለተ ኣልቦነት ዝተጠቕዑ መንእሰያት ኢትዮጵያ ግን ክጻወርዎ ኣብ ዘይክእሉሉ ደረጃ ምስ በጽሑ ይእከል ኢሎም ካብ ኣዲስ ኣበባ ንመቐለ ደፊኦምዎ። እቲ ኣብ ኤርትራ ምልኩ ዝሰረተ ኢሳያስ ግን ኣብ ዝተፈላለየ እዋናት ንዝተቐልቀሉ ሰላማዊ ሕቶታት እናደቖሰ ንኹሎም መቓልስቱን መሳርሕቱን እናሓበሰ ምስ ክልተ ሰለስተ ተለኣኣኽቱ ዓፊኑ ብምሓዝ ኣብ ስልጣን ይቕጽል ኣሎ። ፍሉይነትን ተመሳሳልነትን ህዝብታት ከባቢና። ስርዓታት ሱዳን ብቐጻሊ ወተሃደራዊ ዕልዋታት ዝልለ እኳ እንተኾነ፣ እቲ ህዝቢ ግን ካብ ቀደሙ እውን እንተኾነ፣ ዋጋ ባኒ ሳንቲም ወሲኻ ኢሉ ሰልፊ ዝወጽእ ህዝቢ እናተባህለ፣ ንመሰሉን ክብሩን ከም ዝጣበቕ ክንገረሉ ዝጸንሐ ህዝቢ እዩ። ህዝቢ ኢትዮጵያን ኤርትራን ግን፣ ምኽንያቶምን ድሕረ ባይትኦምን ብዕምቆት ክጽናዕ እኳ እንተለዎ፣ ከምኡ ዓይነት ባህሊ ኣይጸንሖምን። ምኽንያቱ ኢትዮጵያ ንንውሕ ዝበለ ዘመናት ብሕምኒ ዝበለ ብዘይንሕስያ ዝደቁስ መንግስታት ዘውድን ደርግን ትግዛእ ስለ ዝነበረት፣ እቲ ስርዓታት ከምኡ ዓይነት ዕድላት ዘፍቅድ ኣይነበረን። ፈተነ ዕልዋ ደቂ ንዋይ ኣብ እዋን ሃይለ ስላሰን ፍሹል ዕልዋ ጀነራላት ደርግን ከኣ ብዘስካሕክሕ ቅዝፈቱ ዝልለ ኣብነት እዩ። ብዓወት ብረታዊ ተጋድሎ 30 ዓመት ሃገርን መንግስትን ዝመስረተት ኤርትራ፣ መንግስቲ ንምምሕዳርን ናይ መጀመርታ ተመኩሮኣ እዩ። ንሕማቕ ዕድላ ግን፣ እቲ መሰል ህዝቢ ከረጋግጽ ዝተቓለሰ ሰውራ ብሓደ ውልቀ ሰብ ተጨውዩ፣ መብጽዓታት ህዝቢ ተጠሊሙ፣ ግናይ ምልኪ ስለ ዝተተኽለ፣ ኣብ ስደት ብማዕዶ እንተዘይኮይኑ፣ ኣብ ውሽጢ ሃገር ብዘይካ ሰላማዊ ተቓውሞ ጉጅለ 15ን ዘይውዱብ ተቓውሞ ስርሒት ፎርቶን ካልእ ምንቅስቓስ ኣይተራእየን። ኣብ ስደት ግን ኣብ ፈቐድኦ ሃገራት ውዕዉዕ ህዝባዊ ተቓውሞ ይወዳደብ ኣሎ። እቲ ካልእ ፍሉይነትና ኣብ ኢትዮጵያን ሱዳንን ዋላ እኳ ብምልኪ ዝዕፈን እንተኾነ፣ ተቓወምቲ ውድባት፣ ተወዳደርቲ ሰልፍታት፣ ናይ ብሕቲ ሚድያ፣ ኣገልግሎት ኢንተርነት፣ ናጻ ምንቅስቓስ ነይሩን ኣሎን። ስለዚ ሰባት ኣብ ዝጥዕሞም ቦታ ተራኺቦም ብጉዳይ ሃገሮም ክዝትዩ፣ ሓሳብ ንሓሳብ ክለዋወጡ፣ ብዛዕባ መጻኢኦም ክዘራረቡ ብመጠኑ ተኽእሎታት ነይሩን ኣሎን። ኣብ ኤርትራ ግን ምንም ነገር የሎን። ተቓወምቲ ውድባትን ማሕበራትን ዘይሕሰብ እዩ። ናጻ ሚድያ ዝበሃል ቀደም እውን ኣይነበረን። ካብ 1997 ክሳብ 2001 ታተ ዝብል ዝነበረ ጋዜጣታት ብሕቲ ንርእይቶን ሓሳባትን ጉጅለ 15ን ደገፍቶምን ስለ ዘቃልሐ፣ ተኣጊዱ ኣዳለውቱ ተኣሲሮምን ተሸሪቦምን እዮም። ክሳብ ሕጂ እውን ደሃይ የብሎምን። ኣብ ርእሲኡ ኣገልግሎት ኢንተርነት ብፍላጥ ኣይማዕበለን። ቁጠባ እታ ሃገር ብፍላጥ ስለ ዝተረመሰ፣ ህዝቢ ዕለታዊ እንጀርኡ ንምውሓስ እውን ሓርቢትዎ። ልቺ ከደት መጸት፣ ማይ መጸት ከደት ክብል ኣብ ቀጻሊ ጭንቅን መከራን ከም ዝጽመድ እዩ ኮይኑ ዘሎ። በዚ ኸኣ ርክብ ግዳምን ውሽጥን ተደሪቱ ይርከብ። ዋላ እኳ ዝተወጽዐን ዝተረግጸን ህዝቢ ሓደ መዓልቲ ተነዓዒቡ መላኺኡ ከም ዝጸርግ ተመኩሮ ከባቢና ይምህረና እንተሎ፣ መላኺና ንኹሉ ተኽእሎታት ኣፋትል ርክብ ውሽጥን ግዳምን ይዓጽዎን ይበታትኾን ከም ዘሎ ምግንዛብ ኣገዳሲ እዩ። ብዝሕን ዋሕድን ህዝብን እውን ንዓወትን ውድቀትን ፈተነታት ለውጢ ካልእ ረቋሒ እዩ። ኣስታት 6 ሚልዮን ብዝሒ ህዝቢ ከም ዘለዋ ዝንገረላ፣ ብተኸታታሊ ኲናትን ፖለቲካዊ ወጥርን ዝሳጸየት ኤርትራና፣ መንእሰያታ ብፍላጥ ስለ ዝተበተኑ፣ ለውጢ ከስገድዱ ዘለዎም ተኽእሎ ድሩት እዩ። ምኽንያቱ ኣብ ዝሓለፈ 10 ዓመታት፣ እቲ ስርዓት ብስዉርን ምስጢሩን ኣገባብ፣ መንእሰያት ሃገር ኣብ ምብታን ተጸሚዱ እዩ ጸኒሑ። ኣብ ርእሲኡ ቀደም ዝተጋደሉ ብሕሰም ስለ ዝተዳህሉ፣ ቃልስን ገድልን ነያታትኩምን ኣቦታትኩምን ኣይጠቐመን እናተባህለ፣ ሰብ እንተኽኢሉ ከመይ ገይሩ ምስ ሰበ ስልጣን ተመሳሲሉ ክነብር እናተሰብከ፣ ናይ በለጽ ስምዒት ከም ዝምዕብል ኮይኑ ኣሎ። እቲ ለውጢ ዝደሊ ሓይሊ ብዙሕ ግዜ ናብቲ ኣብ ኤርትራ ዝርከብ ዝተወደበ ሓይሊ ምክልኻል እዩ ዘማዕዱ። ሰራዊት ግብጽን ሱዳንን ኣብ ጎኒ ደለይቲ ለውጢ ህዝቢ ደው ስለ ዝበሉ፣ ንናጽነት ዝተቓለሰ ይከኣሎን ንልኡላውነት ዋጋ ዝኸፈለ ዋርሳይን፣ እንተስ ባዕሉ እንተስ ለውጢ ንዝጠልቡ መንእሰያት ክድግፍን ክሓቁፍን እዩ ዝብል ዓቢ ተስፋ እዩ ዘሎ። ሰራዊት ኤርትራ ኣብ ከመይ ደረጃ እዩ ዝርከብ ዘሎ? ሰብኣዊ ዓቕሙን ዕጥቁን፣ ደረጃ ንቕሓቱን ምስ ግዳማዊ ዓለም ርክባቱን ዝብል ብዙሕ ነገር ክድህሰስ ዝግብኦ ከም ዘሎ ርዱእ ኮይኑ፣ እቲ ስልጣን ሒዙ ዘሎ ውልቀ መላኺ እውን፣ እቲ ዝዓበየ ስግኣትን ስክፍታን ካብቲ ዝርካቡ ውዱብ ሓይሊ፣ ካብ ሰራዊት ክመጽእ ከም ዝኽእል ፈሊጡ፣ ልዕሊ እቲ ካብ ማዕዶ ብጸሎት ለውጢ ዝጽበ ሓይሊ፣ ባዕሉ ንዝውድቦን ንዘዕጥቖን፣ ባዕሉ ንዝሓዋውሶን ንዘንቀሳቕሶን ሰራዊት ክቆጻጸርን ክሕልዎን ከም ዝኽእል ምግንዛብ ኣገዳሲ እዩ። እቲ ምስ ደለይቲ ለውጢ ህዝቢ ሱዳን ኣሕዋቱ ወጊኑ ተባሂሉ ዝተናእደን ዝተወደሰን ሰራዊት ሱዳን እኳ፣ ድሕሪ ናይ ክልተ ወርሒ ምስሕሓብ እንታይ ኣጋጢሙ ንዕዘብን ንርእን ኣሎና። ብሓጺሩ፣ እትረፍ ንዘይሰራሕካሉን ዘይተዳለኻሉን ለውጢ፣ ዓቕምኻ ብዘፍቅዶ ዝተዳለኻሉ ለውጢ እኳ ንምምሕዳሩ ቀሊል ዘይምዃኑ ተመክሮ ሱዳን ይምህረና ኣሎ። ተመክሮ ኣህዛብ ዓለም ከም ዝምህረና፣ ኣብ ትሕቲ ዝኾነ ይኹን እዋን ሓይሊ ዘለዎን ሓይሊ ዝሓዘን እዩ ለውጢ ዘስገድድ። እቲ ሓይሊ ናይ ህዝቢ ሓይሊ ወይ ናይ ብረት ሓይሊ ክኸውን ይኽእል እዩ። እቲ ዘገድስ፣ መን እዩ እቲ ዝለዓለ ናይ ምትግባር ዓቕሚ ዘለዎ እዩ እቲ ሕቶ። ንኣብነት፣ እቲ ዓሚ ሚያዝያ ካብ መላፍንቲ ውድብ ህወሓት ስልጣን ዝተረከበ ኣብይ ኣሕመድ፣ ልዕሊ እቲ ብኣዋጅ ሰዓታት እቶ እቶ ሃገር ከረጋግእ ዘይከኣለ ሰራዊት እታ ሃገር፣ ህዝቢ ስለ ዝደገፎ ሃገር ከም ዘረጋግእን፣ ንሓንሳብ ካብ ብረትን ጠበንጃን ድምጺ ህዝቢ ከም ዝሕይል ንርኢ ኢና። ግን ከኣ ከምዚ ሕጂ ኣብ ሱዳን እንሪኦ ዘሎና ከኣ፣ ነቲ ብድምጹን ደሙን ለውጢ ዘረጋገጸ ህዝቢ፣ ሓውን ብረትን ከም ዝብትኖ ንርኢ ኣሎና። ብፍልስፍናን ሞጎተን እንተኸድና፣ ድምጽን ሓይልን ህዝቢ ካብ ዝኾነ ይኹን ተተኳስን ዓረርን ከም ዝሕይል ተመስኪሩ እዩ። ግን ከኣ ድምጺ ህዝቢ ብሓውን ዓረርን ከም ዝዕፈንን ከም ዝደናጎን ከኣ ተራእዩ እዩ። እቲ ዓሚ ሚያዝያ ኣብ ኢትዮጵያ፣ ለብዘበን ሚያዝያ ከኣ ኣብ ሱዳን ዝተኸስተ ለውጢ፣ ቅድሚ ሽዑ ቅድሚ ክንደይ ዓመታት ክመጽእ ልዑል ተኽእሎ ነይሩ እዩ። ብሓይሊ ስለ ዝተዓፈነ ግን ግዜ በሊዑ። ሕጂ ኸኣ ብረትን ዓረርን ከሰናኽሎን ከደናጉዮን ከም ዝኽእል ንርኢ ኣሎና። እቲ ብረት ዝዓጠቐ ሓይሊ ሱዳን፣ ነቶም ኣብ መሰጋገሪ መንግስቲ ክንርእየኩም ኣይንደልን ኢና፣ ሰራዊት ኣብ ፖለቲካ ክኣቱ ኣይነፍቅድን ኢና፣ ንስኻትኩም ዋሕስ ናይቲ ዝቐውም መሰጋገሪ መንግስትን ብምርጫ ህዝቢ ዝትከል ህዝባዊ መንግስትን ኢኹም ኢሉ ንዝተኸራኸሮም ደላይ ለውጢ፣ ኣብ ሓደ ወጋሕታ ብተኹስን ደምን ኣባሪሮምዎ። ድሕሪ እቲ ፍጻሜ፣ ወከልቲ ጎረባብቲ ሃገራትን ሕብረት ኣፍሪቃን ነቲ ወጥሪ ንምህዳእ ንሱዳን ይመላለሱ ኣለዉ። እቲ ንሓያሎ እዋን ኣጽቂጡ ዝጸንሐ፣ ብሕጽረት ዓቕሙን ብቕዓቱን ዝሕመ ሕብረት ኣፍሪቃ፣ ንወተሃደራዊ ሓይሊ ሱዳን ውጉዝ ከም ኣርዮስ ብምባል፣ ስልጣን ንህዝቢ ከረክብ ሓቲትዎ ኣሎ። ድሕሪ ሰውራ ጽድያ ታሕሪር ስኬር፣ ብህዝባዊ ምርጫ ስልጣን ንዝሓዘ ግብጻዊ መራሒ ኣኽዋን ኣልሙስሊም ሞርሲ፣ ብሓይሊ ኣልዩ ስልጣን ንዝጨበጠ እዋናዊ ፕሬዚደንት ግብጺ ዓብደልፈታሕ ኣልሲሲ ግን ፈጺሙ ኣይወገዞን። ሓይልታት ምክልኻል ሱዳንን ግብጽን ካብ ዕጥቆምን ኣመሓዳድርኦምን፣ ዓቕሚ ሰቦምን ደረጃ ትምህርትን ብቕዓትን ሰራዊቶምን ፍልልይ ከም ዘለዎም ይንገር እዩ። ኣብ ርእሲኡ ኣብዚ እዋንዚ ብፍላይ ሓያል ምትእትታው ዞባውያንን ኣህጉራውያንን ሓይልታት እውን ኣሎ። ድሮ እኳ እቲ ብተኹሲ 100 ሰባት ብምቕታሉ ዝውንጀል ዘሎ ወተሃደራዊ ሓይሊ፣ ምስቶም ናይ ለውጢ ሓይልታት ሸየጥቲ ሓሽሽን ዘይሕጋውያን ኣሰጋገርቲ ሰባትን ሰሊኾም ብምእታው ዕግርግር ይፈጥሩ ኣለዉ ክብል እዩ ዝኸስስ ዘሎ። እቶም ድሕሪ ከቢድ መስዋእቲ ንዑመር ኣልበሽር ኣልዮም ህዝባዊ ሲቪላዊ መንግስቲ መስሪቶም፣ እቲ ንነዊሕ ዓመታት ዝሰረተ ጸገማት ብውሑድ ጻዕሪ ዜጋታት በብቑሩብ ኣመሓይሾም፣ ምስ ጎረባብታ እትወዳደር ብልጽግቲ ሱዳን ክንሃንጽ ኢና ዝብሉ ዘለዉ ሱዳናውያን ከኣ፣ ሓጢኣትካ ንምኽዋል ዝእለም ፈጠራ እዩ ክብሉ ይነጽግዎ። እቲ ክስን መልስን ኮነ፣ እቲ ሓፈሻዊ መስርሕን ምዕባለን ዓቢ ምህሮ ስለ ዘለዎ፣ ተገዲስና ክንከታተሎን ክንመሃሮን ኣገዳሲ እዩ። ሬድዮ ኤረና። ዝኸበርኩም ተኸታተልትና፣ ናይ ሎሚ ሓፈሻዊ መደባትና ንምዝዛም ዳግማይ ዜና እንሆ። ባዕሉ ብዝሰንዓ ጃልባ ካብ ሆላንድ ተበጊሱ ናብ ብሪጣንያ ንምስጋር ዝሓለነ ኤርትራዊ ሓታቲ ዑቕባ ናብ ኢጣልያ ክስጎግ ምዃኑ ማዕከን ዜና ቴሌግራፍ ሓቢሩ። እቲ ስሙ ዘይተጠቕሰ ወዲ 26 ዓመት ኤርትራዊ ካብ ፕላስቲክ ዝተሰርሐ ናይ ፊዮሪ ዓታሩ፣ ንኣሽቱ ጀሪካናትን ስፑኞታትን ገይሩ ብዝሰንዓ ጃልባ ዩምደን ካብ ዝተባህለ ገማግም ባሕሪ ሆላንድ ድሕሪ ምብጋሱ እዩ ብሰንበት 2 ሰነ ብኣባላት ድሕነት ሓደጋ ባሕሪ ተታሒዙ። ዕላምኡ ድማ ናብ ብሪጣንያ ብምእታው ዑቕባ ንምሕታት እዩ ነይሩ። እቲ ኤርትራዊ ክሳብቲ ዝቐረበ ገማግም ባሕሪ ንምብጻሕ እንተወሓደ ኣስታት 100 ኪሎ ሜተር ንውሓትን ቀዝሒ ዝዓብለሎ ኩነታት ኣየርን ክብድህ እዩ ተበጊሱ ነይሩ። ኣብ ሰሜናዊ ባሕሪ እናጀለበ ድሕሪ ምትሓዙ፣ ኣብዚ እዋንዚ ኣብ ትሕቲ ቁጽጽር ፖሊስ ሆላንድ ይርከብ። ኣብ ኢጣልያ ናይ ዝኣተወሉ ኣሰር ኣጻብዕቲ ስለ ዝተረኽበ፣ ብመሰረት ሕጊ ዳብሊን መንግስቲ ሆላንድ ናብ ኢጣልያ ክመልሶ ምዃኑ እቲ ጸብጻብ ይጠቅስ። ኣብ ካርቱም፣ ወተሃደራዊ ባይቶ ሱዳን ስልጣኑ ናብ ሲቪላዊ መንግስቲ ከሰጋግር ዝጽውዕ ምዕጻው ትካላትን ስራሕ ደው ናይ ምባልን ኣድማ ይካየድ ኣሎ። እዚ ካብ ሰንበት 9 ሰነ ኣትሒዙ ዝቕጽል ዘሎ ኣድማ፣ ነታ ድሮ ብቁጠባ ተሃስያ ዘላ ሱዳን ብዝበኣሰ የዳኽማ ምህላዉ ተንተንቲ ቁጠባ የረድኡ። ሓይልታት ጸጥታ ናይቲ ወተሃደራዊ ጉጅለ ነቲ ዝካየድ ዘሎ ኣድማን ተቓውሞን ንምብታን ኣብ ዘካይድዎ ዘለዉ ስርሒታት ብውሕዱ ኣርባዕተ ሰባት ተቐቲሎም። እቲ ወተሃደራዊ ጉጅለ ብ3 ሰነ 110 ሰባት ብተመሳሳሊ መንገዲ ድሕሪ ምቕታሉ፣ ኣብታ ሃገር ብዝበኣሰ ኣድማ ኣብ ውሽጢ ትሽዓተ ኣዋርሕ ምርጫ ክካየድ ምውሳኑ ይዝከር። ሕብረት ኣፍሪቃ ድሕሪ እቲ ህይወት ዓሰርታት ሰባት ዝቐዘፈ ስጉምቲ እቲ ወተሃደራዊ ጉጅለ ንሱዳን ካብ ሕብረት ኣፍሪቃ ገሊልዋ ይርከብ። ህዝቢ ሱዳን ይኹን ሕብረት ኣፍሪቃ እቲ ወተሃደራዊ ጉጅለ ኣብ ዝሓጸረ ግዜ ስልጣኑ ናብ ሲቪላዊ ምምሕዳር ከሰጋግር እዮም ዝጽውዑ። ጅቡቲ መራኽብ ኲናት ኢራን ኣብ ገማግም ባሕራ ከም ዘይተጸግዕ ገሊጻ። እታ ሃገር ነዚ ትገልጽ ዘላ፣ መራኽብ ኲናት ኢራን ኣብ ወደብ ጅቡቲ ከም ዝተጸግዓ መርበባት ሓበሬታ ሃገራት ዓረብ ድሕሪ ምሕባረን እያ። ኣምባሳደር ጅቡቲ ኣብ ስዑዲ ዓረብ ዱይዓዲን ባማካርማ ብሰንበት 9 ሰነ ኣብ ዝሃቦ ጋዜጣዊ መግለጺ፣ ኣብ ጅቡቲ ዝተጸግዐ መርከብ ኢራን ከም ዘየለ ኣረጋጊጹ። ንሱ ብተወሳኺ፣ ጅቡቲ ድሕሪ እቲ ምስ ኢራን ዝነበራ ዝምድና ምብታኻ፣ ኣብዚ እዋንዚ ዝኾነ ዓይነት ርክብ ከም ዘይብላ ኣፍሊጡ። ኣብዚ እዋንዚ፣ ኣብ መንጎተን ብስዑዲ ዓረብ ዝምርሓ ሃገራት ዓረብን ኢራንን ዝጸንሐ ምትፍናን ኣብ ጥርዙ ዓሪጉ ይርከብ። ኢራን ነዳዲን ዘመላልሳ መራኽብ ስዑዲ ዓረብ ኣጥቂዓ ክትብል ስዑዲ ዓረብ ትወቅስ ከም ዘላ ይፍለጥ። ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።